ሰላም ከመይ ኣለኹም ክቡራትን ክቡራንን ተኸታተልትና ንኢሎም ዝበልናዮ ትሕዞ ሒዝና መፅና ኣለና ክሳብ ፍፃሜ መደብና ምሳና ክትፀንሑ ብኽብሪ ንዕድም። ፌስቡክ፣ ኢንስታግራም፣ ዋትሳብን ካብ ስራሕ ኣቋሪፆም ኣለዉ። ክሳዕ መዓስዮም ክክፀንሑ ንሚልዮናት ህዝቢ ዓለም ዘሰንበደ ፍፃመ። ፌስቡክ፣ ኢንስታግራም፣ ዋትሳብን መሰንጀርን ንብኣማይት ሚልዮናት ዝግመቱ ተጠቀምቶም ብዘሰንበደ መልክዕን ኩላትና ነዘን ልዕሊለን ዘጠቕሳ ናይ መራኸቢ ኣገልግሎት እንጥቀምን ካብ ስራሕ ወፃኢ ኮይኖም ውዒሎም ከም ዘለዉ ካብ እነስተውዕል ብዙሕ ሰዓታት ኮይኑኣሎ። ድሮ እውን ኢንተርነት ዳ እንታይ ረኺቡ ኢልና ምስ ራውተርና ኢንተርነትናን ዳታናን ዕለቱ ኣኺሉ ከይከው ምፍታሽ ዝጀመርና ውሕዳት ኣይኮናን። እንተኾነ ግን እዘን ኩለን ብመስራት ፌስቡክ ዝኾነ ማርክ ዛከርበርግ ዝውነና ማሕበራዊ መራኸቢታት ብቴክኒካዊ ምኽንያት ደው ከም ዝበላ ብወግዒ ኣብ ገጻት ኢንተርነት ተሓቢር እዩ። ክሳዕ መዓሲ ከምዚ ኢሉ ቐፅል ግን ዝተፈልጠ ነገር የለን። ብዘይካዚ ናይ ዝዓርመሽሽ ትካል ዋንነት ዝኾና ካልኦት ኣፕሊኬሽናት እውን መዘን ልዕሊ ኢለን ዝተጠቕሳ ካብ ስራሕ ወፃኢ ኮይነን ኣለዋ። ንኣብነት ፌስቡክ ወርክ ፕሌስ ዝተባህለ ኣፕሊኬሽን ካብ ስራሕ ደው ኢሉ ኣሎ። ተጠቀምቲ ፌስቡክ ናይ ኤረር ምልክታትን ካልእ ዝኾነ ሓድሽ ፖስትታት ካብ ምርኣይ ክሕንግዱ ከለዉ መልእኽትታት መሳደዲ ዘገልግሉ ናይ ፌስቡክ ተሓጋጋዚ ዝኾነ መሰንጀርን ዋትሳብን ኢንስታግራምን እውን ዝኾነ መልእኽቲ ከም ዘይቅበሉን ከም ዘይሰዱን እዮም ኮይኖም ዘለዉ። ምቁራፅ ፌስቡክ ኣብ ነዊሕ ግዜ ሳሕቲ ዘጋጥም እዩ፣ ግን ከ ኣይ ከም ናይ ሕጅን ከጋጥም ከሎ ኸ ዋላው ንቕሩብ ሰዓታት ይኹን ደቓይቕ ኣዝዩ ዓብዪ ጽልዋ እዩ ዘለዎ። ምኽንያቱ ነቶም ናይ ዓለምና ዓርመሽ ዝኾኑ ሰለስተ ኣፕሊኬሽናት ስለ ዝጸሉ። እዚ ማለት ከ ንህዝቢ ዓለም ኣዝዩ ከቢድ ሻቕሎት እዩ። እንተኾነ እዚ ዓርመሽሽ ትካል ብዛዕባ እዚ ምቁራፅ ኣዝዩ ምስጢራውን ዝኾነ ሓበሬታ ዘይህብን ዋላው ነቲ ጸገም ተፈቲሑ ስለምንታይን ብኸመይ ኣጋጢሙ ዘይሕብር ምዃኑ ካብቲ በኣሉታት ዝጥቀሰሉ ክስተት እዩ። ንኣብነት ኣብ 2019 እቲ ዝዓበየ ምቁራፅ ድሕሪ ነዊሕ ዓመታት ዘጋጠመሉ ዓመት ኮይኑ ብፍሉይ ይዝከር። እንተኾነ እቲ ጸገም ምስ ኣጋጠመ ይኹን ምስ ተፈትሐ ኣብ ናይ ወትሩ ጽገና መስርሕ ዘጋጠመ ንእሽተይ ዕንቅፋት እዩ ብምባል ጥራዩ ሸፈፍ ክብሎ ፈቲኑ። ሽዑኡ ኣብ 2019 ኣብ ዘቨርጅ ዝተባህለ መርበብ ሓበሬታ ብዝዘረቐ ሓበሬታ ግን ወናኒ ፌስቡክ ዝኾነ ማርክ ዛከርበርግ እዚ ከምዚ ዓይነት ምቁራፅ ናይ ቴክኒካዊ ጉዳይ ጥራይ ዘይኮነ ኣዝዩ ከቢድ ሳዕብንን ኣብ ተኣማንነትን ዕዳጋን እቲ ትካል ከም ዘለዎ ከይሓበአ ገሊጹ ነይሩ። ምኽንያቱ ከምዚ ዓይነት ንኣሹ ዝመስሉ ኣጋጣሚታት ነተን ካልኦት ተወዳደርቲ ወይ ተጫረቲ ኣፕሊኬሽናት ንግስነተን ከርእየ ኣዝዩ ገጅፍ ዕድል ዝፈጥር ምዃኑን ተጠቀምቲ ናብቲ ንቡር ተኣማንነት ኣብቲ ኣፕሊኬሽናት ንኽህልዎም ኣዋርሒ ዝወስድ ምዃኑን ይገሊጹ። እዚ ኸማን ተተመሊሶም እዩ። ምኽንያቱ ብኡ ገይሮም ናብ ካልኦት ኣፕሊኬሽናት ዘሻርዉ ኣዝዮም ብዙሓት እዮም። ሎሚ እውን እምበኣር ኣፈኛ ናይቲ ትካል ዝኾነ ኣንዲ ስቶን ብዛዕባ እቲ ዘጋጠመ ኣብ ናይ ትዊተር ገጹ የቕሬታ ክሓትት እንከሎ ስለምንታይን ብኸመይን ኣጋጢሙ እቲ ምኽንያት ክገልጽ ይኹን ንኽንደይ ግዜ ክቕጽል ግን ክሕብር ኣይመረጸን። ንእሱ ኣብ ትዊተሩ ብዙሓት ሰባት ነዘን ኣፕሊኬሽናትና ክግልገሉለን ይኹን ፍርያትና ክዕድጉ ከም ዘይከኣሉ ንፈልጥ ኢና። ብዝተኻለ ኣብ ዝሓፀረ ግዜ ናብ ንቡር ኩነታት ክንመልሶ ንቃለስ ኣለና። ንዘጋጠመ ዕንቅፋት ከ የቕሬታ ንሓትት ኢሉ ኣብቲ ወግዓዊ ናይ ፌስቡክ ገጽ ዝኾነ ኣብ ትዊተር እውን ተመሳሳሊ መልእኽቲ እዩ ተጻሒፉ። ኢንስታግራም እውን ኣብ ገጻቱ ከምዚ ብምባል ይጠቂዑ። ኢንስታግራምን ዕሩኽታን ቁሩብ ትርር ዝበለ ጸገም ኣጋጢሞን ኣሎ። ንሕጂ ንኽጥቀሙለን ከሸግራኹም እየን፣ ኣብ ምፍትሒ ኢና ዘለና፣ ካብ ጎንና ኣይትፈለዩ ብምባል ኣብ ገጻቱ ኣስፊሩ። ዋትሳብ እውን ብወገኑ ብዙሓት ሰባት ኣብ ዋትሳብ ጸገም ከም ዘጋጠሞም በጺሕና ኣሎ። ነዚ ጸገም ናብ ንቡር ንምምላስ ኣብ ስራሕ ኢና ዘለና። ኣብ ሓፂር ግዜ ኸ ምስ ሓድሽ ሓበሬታ ክንምለሰኩም ኢና። ንስለ ትዕግስትኹም ኣዝና ነመስግን ብምባል ኣብ ናይ ትዊተር ገጾም ገሊጾም። እንተኾነ እዚ መልእኽትታት ነቶም ንመዓልታዊ ርክባቶምን ስርሖምን ኣብዚ ትካል ንዝምርኮስ ብሚልዮናት ዝቕፅሩ ዓማዊሉ ግን ዘቕስን መልሲ ይኮነን። እቲ ንብዙሓት ማዕከናት ዜና ኣገራሚ ኮይኑ ዘሎ ነገር ግን ብዙሓት ምዝ ኩነታት ኣተሓሒዞም ድሕሪታ ሓንቲ ስራሕተኛ ናይ ፌስቡክ ዝነበረት ብዛዕባ ምስጢራት ፌስቡክ ዘቃልዕቱ ሓበሬታ እዚ ጸገም ከም ዝመፀ ዝገልጹ ኣለዉ። እታ ብዊስል ብሎወር ወይ ድማ ነዛሒት ምስጢራት ናይቲ ትካል ዝኾነት ሓንቲ ስራሕተኛ ፌስቡክ ነበር ኣብ ሲቢኤስ ዝበሃል ትካል ዜና ወፅያ
ብዛዕባ ትካል ፌስቡክ ምስጢራት ድሕሪ ምዝርግሓ ድሕሪ ቕሩብ ሰዓታት የጋጥም ህላው እዩ ንሳብ ሓበሬታ እዚ ትካል ብመገዲ መርበብ ሓበሬቱ ንዝዝርጋሕ ናይ ጽልእን ሓሶትን ሓበሬታን ትሕዝቶን ሙሉእ ኣፍሉጦ ከም ዘለዎ ግና ኸ ንመኽሰቡ ቀዳምነት ብምሃብ ዕሽሽ ኢሉ ከም ዝሓልፎም ትገልጽ ብድሕሪ እዚ እዛ ብፍራንሲስ ሆገን እትፍለጥ ነዛሒት ምስጢራት ኣብቲ ብሳንደይ 60 ሚኒት ዝፍለጥ ናይ ቃለ ምሕተት መደብ ወፅያ ዝሃበቶ ቃል ትካል ፌስቡክ እውን ነብሱ ንምክልኻል ትካልና ድሕነት ንምውሓስ ኣብ ሰባትን ቴክኖሎጂን ሰፍ ዘይብል ወፍሪ እዩ ገይሩ ኣደናጋሪ ሓበሬታ ንምውጋድን ሓላፍነታዊ ሓበሬታ ንምድጋፍን ድማ ቀዳምነታት ሂብና ንሰርሐሉ ኣለና ክብል ቅፅበታዊ ወግዓዊ መግለፂ ኣውፅኡ ኣሎ እቲ መግለፂ ወሲኹ ድማ ኣቐዲሙ ዝኾነ ነዞም ዝተሓላለኹ ሽግራት ፍታሕ ዝረክብ መፅናዕቲ ተኻይዱ ነይሩ እንተዝኸውን ትካላት ቴክኖሎጂን መንግስታት ሕብረተሰባትን ነፀገም ቀደም ፈቲሖም ምሃለዉ ይብል ብድሕሪ እዛ ሰራሕተኛ እዚ ትካል ነበር ንመንነታ ናብ ህዝቢ ምቅልዓ ባይቶ ሕብራት መንግስታት ኣሜሪካ ብመገዲ ሰነተር ሪቻርድ ቡልመንታል ማርሻ ብላክበርን ኣቢሉ ኣብ ዘውፅኦ ሓበሬታ ንፅባሕ ሰሉስ ኣብዚ ጉዳይ ኣመልኪቱ ተሓላቕቲ ኣህለኽቲ ዜጋታት ዝበሃል ሽማግለ ንወይዘሮ ሆገን ብምዕዳም ንፅልዋ ኢንስታግራም ኣብ ንኣሹ ተጠቀምቲ ኣመልኪቱ ተጋቢኡ ክውዕል ምዃኑ ኣሚሙ ኣሎ ዝሓለፈ ሓሙስ ሓለቓ ድሕነት ፌስቡክ ብሓገግቲ ኣካላት ሕብራት መንግስታት ኣሜሪካ ኣብ ሓደገኛነት ኣእምራዊ ጥዕና ኢንስታግራም ኣብ ህፃናት ኣመልኪቱ መርመራዊ ሕቶታት ቀሪብሉ ምንባብ ይፍለጥ ኣብዚ ናይ ዝሓለፈ ሰሙን መጋባእያ እቲ ሽማግለ ሕጂ ደጊምና ኣብዚ መጋባእያ ዘለና ፌስቡክ ሕጂ እውን ከም ቀደሙ ንዝገበሮም ጌጋታት ሓላፍነት ክወስድ ቁሩብ ብዘይምዃኑ እዩ ኢሉ ከም ዝነበረኻ ይዝከር ኣብዚ መጋባእያ ፌስቡክ እዚ እዋናዊ ብዛዕባ ውሽጣዊ ኢንስታግራም ኣብ ንኣሹ ዜጋታት ዘውርዶ ፀገማት ዘካየድናዮ መፅናዕትታት ኣመልኪቱ ዝወፀ ፀብጻብ ብዙሕ ሕቶታት ከም ዘለዓል ይርዳአና እዩ እንተኾነ እቲ ፀብጻብ ንዝተኸተሎ ኣገባብ ኣገላልፃ ኣትሪርና ንኽንኖ ስለዚ ኸ ብዛዕባ እዚ መፅናዕትታት ዝረኸቦን ዘይረኸቦን ውፅኢታት ኣግሂድና ከነብርህ ንፈቱ ብምባል ብትሪ ከም ዝተቃወመ እውን ኣይርስዐን በዚ ኮይኑ በቲ ንህፃናት ብኦንላይን ምክልኻል ቃለ ምስክርነት ካብዛ ነዛሒት ምስጢራት ወይ ዊስል ብሎወር ኣብ ትሕቲ ዝብላ ርእሲ ፅባሓብ ሰዓታት ቅድሚ ቕትሪ ኣብ ኣዳራሽ ባይቶ ሕብራት መንግስታት ኣሜሪካ መጋባእያ ክቃናዕዩ እዚ ዓብ ቆጠባዊ ምዝንባል ኣኽትሉ ዘሎ ደው ምባል ናይዚ ዓርሞ ሽሽካልከ ክሳዕ ሽዑ ክቕፅል ድዩ ዋላስ ከምቲ ትትካል ዘውፅኦ መግለፂ ኣብዝሓፀረ ግዜ ክፍታሕ ግን ንግዜ ዝግደፍ ሕቶ እዩ እዚ ይመስል ናይ ሎሚ ትሕዞና ክቡራትን ክቡራንን ተኸታተልትና ክሳብ ብዝተፈለየ ትሕዝቶ ንራኸብ ከዓ ኣብ ዘለኹሞ ሰላምን ጥዕናን